ኤርትራውያን ተቐማጦ ለንደን፣ ሊድስን ማንቸስተርን ዓባይ ብሪጣንያ፣ ሮተርዳም፣ ኣምስተርዳምን ላይደንን ሆላንድ፣ ከምኡውን እስራኤል ዘካየድዎ ናይ ዝኽሪ ስነ ስርዓት እውን ብመገዲ መርበብ ሓበሬታ ሻባይት በጺሑና ኣሎ። ፍሮይን ፍጹም። ከም ኣካል ናይቲ ኣብ ውሽጢ ሃገርን ወጻእን ዝነብሩ ዜጋታት ብምኽንያት 20 ሰነ ከካይድዎ ዝቐነዩ ናይ ዝኽሪ ሰማእታት መደብ፣ ኤርትራውያን ተቐማጦ ለንደን፣ ሊድስን ማንቸስተርን ዓባይ ብሪጣንያ፣ ሮተርዳም፣ ኣምስተርዳምን ላይደንን ሆላንድ፣ ከምኡውን እስራኤል፣ ሽምዓ ብምብራህን ካልእ መሰናድኦታት ብምግባርን ሰማእታቶም ብሓበን ዘኪሮም። ማሕበረ ኮም ኤርትራውያን ኣብ ተል ኣቪቭ እስራኤል ሽምዓ ብምብራህ ኣብ ዘካየድዎ ስነ ስርዓት ዝኽሪ፣ ከምቲ ስውኣትና ከም ሽምዓ መኺኾም ብርሃን ናጽነት ዝሃቡና፣ ንሕና እውን ሕድሮም ተሰኪምና ካባና ዝሕተት ከነበርክት ድልዋት ኢና ክብሉ ኣረጋጊጾም። ኣምባሳደር ኤርትራ ኣብ እስራኤል ኣቶ ተስፋማርያም ተኸስተ ን20 ሰነን ሓቒፋቶ ዘላ ትርጉምን ኣመልኪቱ መግለጺ ድሕሪ ምሃብ፣ ተሳተፍቲ ንመሰሰኒ ማዕከን ሕድሪ ሰማእታት 4,400 ሸከልን 200 ዶላርን ከም ዝወፈዩ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ከተማ ለንደን ኣስታት 3,000 ኤርትራውያን ሰማእታቶም ንምዝካር ኣብ ዝተኣኻኸብሉ ድማ፣ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተስፋሚካኤል ገራህቱ ብዘስምዖ ቃል፣ ብኽቡር ዋጋ ህይወት ዝረኸብናያ ሃገር ምህናጽን ማዕከን ሕድሪ ሰማእታት ምስሳንን ሕድሪ ስውኣትና ከም ዝኾነ ብምጥቃስ፣ ኣበርክቶ ዜጋታት ክዓዝዝ ጸዊዑ። እቲ ናይ ዝኽሪ ስነ ስርዓት ነቲ ዕለት ብዘንጸባርቕ ዝተፈላለየ መሰናድኦታት ማዕሪጉ ነይሩ። ኤርትራውያን ነበርቲ ማንቸስተርን ሊድስን ብወገኖም ኣብ ዘካየድዎ መደብ፣ 20 ሰነ ጥዋፍ ብምብራህ ምዝካራ ጥራይ ዘይኮነ፣ ሕድሪ ሰማእታት ብግብሪ ክንትግብር ቃልና እነሐድሰላን እያ ድሕሪ ምባል፣ ንስድራ ስውኣትን ደቆምን ንምሕጋዝ ዝጀመርዎ መደብ ብዝሰፍሐ ሱታፌ ከም ዝቕጽልዎ ብምርግጋጽ፣ ኣብቲ ዕለት እቲ ማዕከን ሕድሪ ሰማእታት ንምስሳን 1,200 ፓውንድ ወፍዮም። ብተመሳሳሊ ኣብ ከተማታት ሮተርዳም፣ ኣምስተርዳምን ላይደንን ሆላንድ በሪኽ ልኡላዊ ክብረት ጻማ ረዚን ዋጋ ኣብ ትሕቲ ዝብል ቴማ ሰማእታቶም ኣብ ዝዘከርሉ ሃገራዊ መደባት ንምዕዋት ኣበርክቶኦም ክብ ከም ዘብሉ ነጺሮም። ኣብ ከተማ ሮተርዳም ኣብ ዝተኻየደ ስነ ስርዓት፣ ሓላፊ ቆንስላዊ ጉዳያት ኣብ ሆላንድ ኣቶ ሰሎሞን መሓሪ ብዘስምዖ ቃል፣ ስውኣትና ትርጉም ህላወናን ክብረትናን ከምኡውን መሰረት ልምዓት ሃገር ስለ ዝኾኑ፣ ህዝቢ ኤርትራ ኣብ ልዕሊኦም ዘለዎ ፍቕርን ኣኽብሮትን መዘና ከም ዘይብሉ ሓቢሩ። ኣብ ሰለስቲአን ከተማታት ንመስዋእትን ትርጉምን ዘነጽር ዝተፈላለየ መሰናዶታት ክቐርብ እንከሎ፣ ልዕሊ 16,000 ዩሮ ንመሰሰኒ ማዕከን ሕድሪ ሰማእታት ከም እተወፈየ ካብቲ ቦታ ዝበጽሓና ሓበሬታ ኣመልኪቱ።